ሰላም፣ ከመይ ትውዕሉ ክቡራት ተኸታተልቲ ፎኖ ኤር ቲቪ? ንሎም ሓሙስ 10 ነሓሰ ፍርቂ መዓልትን ፈረቓን ዝተዳለዉ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቅድመ ነጥብታቱ ፍልም። ሚኒስትሪ ሕርሻ በብግዜኡ ክረአ ዝጸንሐ ተርእዮታት ኣንበጣ ምድረ በዳ ኣብ ትሕቲ ቁጽጽር ይኣቱ ከም ዘሎ ሓቢሩ። ቤት ጽሕፈት ወለላን ንኡስ ልቓሕን ኣብ ተሰነይ ናይ ሽዱሽተ ወርሒ ንጥፈታት ገምጊሙ። ኣብ ንኡስ ዞባ ሓጋዝ ኣብ ሕጊ ዘሎ ኣፍልጦ ክብ ንምባል ዘኽእል ኣስተምህሮ ተዋሂቡ። ኣብ ዜናታት ወጻኢ፣ ሩስያ ኣብ ምዕራባዊ ዶባታ ዋፊራቶ ንዘላ ወታደራዊ ኣሃዱ ከም እተሐይሎ ኣፍሊጣ። ኢራን ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ምስራሕ ዘኽእል ቴክኖሎጂ ከም ዘማዕበለት ሓቢራ። ኣብ ሃዋይ ሕቡራት መንግስታት ኣሜሪካ ብዝተኸስተ ሓደጋ ባርዕ መሮር ሰብኣዊ ንዋታዊ ክሳራታት ወሪዱ። ዝርዝር ዜና። ሚኒስትሪ ሕርሻ ካብ ዝሓለፈ ወርሒ ሓምለ ጀሚሩ ኣብ ዞባታት ሰሜናዊ ቀይሕ ባሕሪ፣ ማእከልን ደቡብን ከጋጥም ዝጸንሐ ለበዳ ኣንበጣ ምድረ በዳ ኣብ ትሕቲ ቁጽጽር ይኣቱ ከም ዘሎ ሓቢሩ። ጠንቂ ናይቲ ኣብ ቀረባ እዋን ዘጋጠመ ወራር ኣንበጣ ምድረ በዳ ብሰንኪ እቲ ኣብ ምብራቓዊ ገማግም ባሕሪ ሃገርና ኣብ ወርሓት ሚያዝያን ግንቦትን ዝወቕዐ ዘይንቡር ዝናብን ንሱ ዝፈጠሮ ምርባሕን ምብዛሕን ኩብኩብታ ምዃኑ ኣብ ዞባ ሰሜናዊ ቀይሕ ባሕሪ ሓላፊ ጨንፈር ልምዓት በቑልን ኣዋሃዲ ምክልኻል ኣንበጣ ምድረ በዳ ኣብቲ ዞባን ኣቶ ተስፊት ገረዝግሄር ሓቢሩ። ኣብ ሚኒስትሪ ሕርሻ ወኪል ሓላፊ ኣሃዱ ቁጽጽር ሳገምቲ ባልዓት ኣቶ ኤፍሬም ኣሮን ብወገኑ፣ ብድምር ኣብ ዞባታት ሰሜናዊ ቀይሕ ባሕሪ፣ ደቡብን ማእከልን ኣስታት 2300 ሄክታር መሬት ብኣንበጣ ምድረ በዳ ከም ተጠቕዐ ብምሕባር፣ ብናይ መንግስትን ናይ ውልቅን መካይን ከምኡ እውን ብሞተራይዛይድን ናይ ኢድ መንጸጊታት ዝተሰነየ ኣስታት 1800 ህዝቢ፣ ሰራዊት፣ ክኢላታት ሕርሻን ዝተሳትፎ ዕዉት ቁጽጽር ስራሕ ይካየድ ምህላዉ፣ ዛጊድ ድማ ኣብ ዘራእቲ ዝጥቀስ ጉድኣት ከም ዘየውረደ ኣረጋጊጹ። ኣብ ዞባ ማእከል ንዝተኻየደ ቁጽጽር ኣንበጣ ምድረ በዳ ኣመልኪታ ሓበሬታ ዝሃበት ሓላፊት ኣሃዱ ምክልኻል ባልዓትን ሕማማት በቑልን ወይዘሮ ሃይማኖት እምባየ፣ ኣብ ዞባ ማእከል ኣብ ኩለን ንኡስ ዞባታት ካብ 11 ሓምለ ጀሚሩ ኣብ ዝተፈላለየ መዓልታት ኣንበጣ ምድረ በዳ ክረአ ድሕሪ ምጽናሕ፣ ክሳብ 6 ነሓሰ ኣብ ዘራእቲ ጉድኣት ከየውረደ ዕዉት ዝኾነ መኸተ ከም እተኻየደ ሓቢራ። ኣብቲ ወፍሪ ዝተሳተፉ ነበርቲ ብወገኖም፣ እቲ ዝመጸ ዕስለ ክሳብ ሰላዕ ዳዕሮ ዝርግሐ ከም ዝነበሮ፣ ሳላ ዝተወስደ ቅልጡፍ ስጉምቲ ግና ክዕወትሉ ከም ዝኸኣሉ ብምጥቃስ፣ ንዝተገብረ ምውሃድን ቀረባትን ኣመስጊኖም። ሚኒስትሪ ሕርሻ ኣብ መወዳእታ፣ እዚ ተኸሲቱ ዘሎ ተርእዮ ኣንበጣ ምድረ በዳ፣ ወላ እኳ ኣብ ቁጽጽር ይውዕል እንተሎ፣ ኣብ ጎረባብቲ ሃገራት ዝራባሕ ዘሎ ምስ ኩነታት ዝናብ ሳጊሙ ክመጽእ ስለ ዝኽእል፣ ኩሉ ምድላዋት ይግበር ከም ዘሎ ብምንጻር፣ ህዝቢ፣ ሰራዊትን ክኢላታትን ዝኾነ ተርእዮ ኣንበጣ ምስ ዘጋጥም፣ ብቕልጡፍ ኣብ ቀረባ ንዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብር ይላቦ። ናብ ካልእ ዜና ምስ ንሰግር፣ ቤት ጽሕፈት ውህለላ ንኡስ ልቓሕን መውል ኣብ ተሰነይ ብ5 ነሓሰ ኣብ ዘቃንዖ ኣኼባ ናይ ሽዱሽተ ወርሓዊ ንጥፈታቱ ገምጊሙ። ሓላፊ እቲ ቤት ጽሕፈት ኣቶ ታደሰ መብራህቱ ኣብ ዘቕረቦ ጸብጻብ፣ እቲ ትካል ኣብ ርሑቕ ገጠራትን ሓውሲ ከተማታትን ዝርከቡ ብሓፈሻ ደቂ ኣንስትዮ ድማ ብፍላይ ተረባሕቲ ንምግባር ከም ዝነጥፍ፣ ኣብዚ ዓመት እዚ ድማ ን661 ዓማዊል ልዕሊ 8 ሚልዮን ናቕፋ ልቓሕ ከም ዝሃበ ገሊጹ። ኣብ ዝሓለፉ ዓመታት ኣብ ንኡስ ዞባታት ተሰነይ፣ ሃይኮታን ጎልጅን ኣብ 51 ምምሕዳራት ከባብን 200 ዓድታትን ዝርግሕኡ ብምስፋሕ፣ ን12,410 ዓማዊል ልዕሊ 45 ሚልዮን ናቕፋ ልቓሕ ከም ዝሃበን ልዕሊ 16 ሚልዮን ናቕፋ ከም ዝመለሰን ዝሓበረ ኣቶ ታደሰ፣ ተሪፉ ዘሎ ልቓሕ ንምእካብ ይስራሕ ከም ዘሎ ኣብሪሁ። እቲ ትካል ብውልቅን ብጉጅለን ከምኡ እውን ንሰራሕተኛታት መንግስቲ ልቓሕ ከም ዝህብን ቁጽሪ ደቂ ኣንስትዮ ናብ 47 ሚእታዊት ከም ዝዓበየን ጠቒሱ ድማ፣ መብዛሕትኦም ነቲ ዕድል ብግቡእ ዝተጠቐምሉ ኣብ መነባብሮኦም ምምሕያሽ ከም ዘርኣዩ ሓቢሩ። ግዝያዊ ኣካያዲ ስራሕ መውል ኣቶ ታፍላ ኣስመሮም ብወገኑ፣ ዝበዝሑ ተገልገልቲ ንዝወስድዎ ልቓሕ ብግቡእ ይጥቀምሉ ምህላዎም ዘሐጉስ ምዃኑ ገሊጾም። ተሳተፍቲ ብግዲኦም ዋሕዲ ክኢላዊ ዓቕሚ ሰብ፣ ሕጽረት መጓዓዝያን ጸዓትን ፍታሕ ክናደየሉ ከምኡ'ውን ስልጠና ክውደበሎም ተላብዮም። መደብ ውህለላን ንኡስ ልቓሕን መውል ኣብ 1996 ዝቖመ መንግስታዊ ፋይናንሳዊ ትካል እዩ። ኣባላት ማሕበር ወነንቲ ምክፍፋል ጋዝ ዞባ ማእከል ትማሊ 9 ነሓሰ ኣብ ከባቢ ቤት ጊዮርጊስ ዘካየድዎ ወፈራ ልዕሊ ፍርቂ ሄክታር ቅናታዊ ዛላ ብምስራሕ 500 ፈልስታት ኣግራብ ተኺሎም። ኣቦ ወንበር ማሕበር ኣቶ ኣማኑኤል ፍሳሄ ንኤሪና ኣብ ዝሃቦ ሓበሬታ፣ ማሕበሮም ጎኒ ጎኒ እቲ መንግስቲ ዝቐረቦ ጋዝ ናብ ተጠቃሚ ሕብረተሰብ ናይ ምብጻሕ ስርሑ፣ ከም ኩለን ትካላት ኣብ ምዕቃብ ማይን ሓመድን ምግራብን እጃሙ ከበርክት ተበጊሱ ከም ዘሎ ገሊጾም። ኣባላት ብወገኖም ኣብ መጻኢ ብጥርኑፍ ኣብ ምልጋስ ደምን ምሕብሓብ ስድራ ስውኣትን ኣበርክቶ ክገብሩ ቃል ኣትዮም። ኣብ ዞባ ማእከል ሎም ዓመት ክራማት ክትከል ተመዲቡ ካብ ዘሎ ልዕሊ 2 ሚልዮን ፈልስታት ኣግራብ እቲ 80 ሚእታዊት ቀላሚጦስ ክኸውን ከሎ ዝተረፈ ኣውሊዕ፣ ጽሕዲ፣ ሰራው፣ ታህሰስ፣ ጃካራንዳ፣ ኣካቻን ኒምን ከም ዘጠቓልል ኣባል በዓል ስልጣን ኣግራብ እንስሳ ዘገዳም ኣቶ ሚካኤል ኣብርሃም ኣረዲኡ። ኣብ ዞባ ማእከል ከባቢታት መንገዲ ጉልዒ፣ ጽርግያ ኣስመራ ባጽዕ፣ ስካሪኮን ማይ ድምነትን 43 ትካላት መንግስቲ፣ ሃገራውያን ኩባንያታት፣ ዝተፈላለያ ማሕበራትን ኮማትን ዝሳተፎ ወፈራታት ይካየድ ከም ዘሎ ዝፍለጥ እዩ። ኣብ ንኡስ ዞባ ሰገነይቲ ኣብ ትካላት ወሃብቲ ኣገልግሎት ብዝተገብረ ተፍትሽ ዝተኣከበ ናይ ተጠቃምነት ዕለቱ ዝወደቐ ሃለኽቲ ተቓጺሉ። እቲ ሃለኽቲ ብምትሕብባር ኣባላት ቤት ጽሕፈት ሕግን ስርዓትን፣ ህዝባዊ ጥዕና፣ ፖሊስ፣ ቱሪዝም፣ ወተሃደራት ከተማ ዝተታሕዘ ኮይኑ፣ ዓይነታት መግብን መስተን ከም ዘጠቓልል ክፍለጥ ተኻኢሉ ኣሎ። ሓላፊ ህዝባዊ ጥዕና መንእሰይ ሓድሽ ወልደገብርኤል ኣብ ዝሃቦ ሓበሬታ፣ መዓልቱ ዘሕለፈ ሃለኽቲ ብሓፈሻ ዝብላዕን ዝስተን ድማ ብፍላይ ንጥዕና ሕብረተሰብ ሃሳይ ስለ ዝኾነ፣ ነጋዶ ንዝገዝእዎን ዝሸጥዎን ንብረት ፈቲሾም ክዕድጉን ንዝወደቐ ብኣጋ ክጉሕፉን ተላብዩ። ኣባል ሕግን ስርዓትን ኣቶ ሕመድ ሓምድ ብወገኑ፣ ተጠቀምቲ እውን ኣብ ዝዕድጉ ሃለኽቲ ጥንቁቓት ክኾኑ ኣዘኻኺሩ። ተምሃሮ ኣብ ሕጊ ዘለዎም ኣፍልጦ ክብ ኢሉ እሩማት ኮይኖም ትምህርቶም ብግቡእ ክከታተሉ፣ ከምኡ እውን ገበናት ኣብ ምቁጽጻር ብንቕሓት ክሳተፉ ኣዛዚ ፖሊስ ንኡስ ዞባ ሓጋዝ ሰርጌንት መሓመድ ኑር መሓመድ ዓሊ ኣዘኻኺሩ። ንመንእሰያትን ወከልቲ መምሃራንን ኣብ ዝገበሮ ሰሚናር ሰርጌንት መሓመድ ኑር ንተልእኾ ዕማማትን፣ ይቕሬታ፣ ንተልእኾ ዕላማታትን ዕማማትን ፖሊስ፣ ገበናውን ሲቪላውን ጉዳያት ተምሃሮ ክኽተልዎ ዘለዎም እሩም ኣካይዳ፣ ከምኡውን ወልፍታትን ሳዕቤናቱን ዝምልከት ሰፊሕ መግለጺ ሂቡ። ልዕልና ሕጊ ዝሰፈኖ ሕብረተሰብ ምንጋስ ንፖሊስ ጥራይ ዝግደፍ ዕማም ከም ዘይኮነ ብምጥቃስ፣ ካብ ዓይኒ ህዝቢ ዝኽወል ስለ ዘየለ ተርእዮ ገበን ዘጓነፍ ንዝምልከቶም ብኣጋ ክሕብሩ ኣተሓሳሲቡ። ንኣገዳስነት ናይቲ ኣስተምህሮ ኣብ ዕለታዊ ምንቅስቓሳቶም ዝጠቐሱ ተሳተፍቲ፣ ገበናት ኣብ ምክልኻልን ገበነኛታት ኣብ ሕጊ ኣብ ምቕራብን እጃሞም ከበርክቱ ምዃኖም ገሊጾም። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ናጽለ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ምስ ኪዳን ሰሜን ኣትላንቲክ ኔቶ ተተፋኒና ዘላ ሩስያ፣ ብምዕራባዊ ዶባት ኣዋፊራቶ ንዘላ ወተሃደራዊ ኣሃዱ ከም እተሐይሎ ኣፍሊጣ። ምጽንባር ፊንላንድ ናብ ኔቶ ንጸጥታዊ ስግኣት ሩስያ ከም ዘዕብዮ ዝገለጸ ሚኒስትር ምክልኻል ሰርጌ ሸጉ፣ ሃገሩ ናብቲ ከባቢ ተዋፊሩ ንዘሎ ሰራዊታ ብዓይነትን ብዝሕን ክብ ከም እተብሎ ኣረዲኡ። ወተሃደራዊ ምንቅስቓስ ፖላንድ እውን ተመሳሳሊ ስግኣት ሩስያ ምዃኑ ዘነጸረ ሚኒስተር ሸጉ፣ ሃገሩ ብዕቱብ ትከታተሎ ከም ዘላ ኣፍሊጡ። ፖላንድ ናብቲ ምስ ቤላሩስ ዘዳውባ ከባቢታት ልዕሊ 2000 ተወሰኽቲ ኣባላት ሰራዊት ከም ዘዋፈረት እዩ ዝግለጽ ዘሎ። በዚ መሰረት፣ ኣብዚ ዓመት እዚ ቁጽሪ ኣባላት ሰራዊት ኔቶ ምስ ሩስያ ኣብ ዘዳውብ ምብራቓዊ ኤውሮጳ ብልዕሊ ክልተ ዕጽፊ ከም ዝዓበየ ሚኒስትሪ ምክልኻል ሩስያ ሰርጌ ሸጉ ሓቢሩ። እዚ ኣባላት ኔቶ ዘካይዶ ዘለዋ ጽዑቕ ወተሃደራዊ ምንቅስቓስ መቐጸልታ ናይቲ ኣብ ልዕሊ ሩስያ ጸቕጢ ንምፍጣር በቲ ኪዳን ክካየድ ዝጸንሐ ዘመተ ምዃኑ ናይ ቀረባ ተዓዘብቲ ይጠቕሱ። ሩስያ ካብቲ ኪዳን ክመጽኣ ዝኽእል ወተሃደራዊ ስግኣት ንምምካት ኣቐዲማ ኒውክለሳዊ ኣጽዋር ኣብ ቤላሩስ ከም ዘዋፈረት ዝዝከር እዩ። እዚ ከምዚ ኢሉ እንከሎ፣ ሓይሊ ኣየር ሩስያ ትማሊ 9 ነሓሰ ኣብ ክሊ ኣየር ርእሰ ከተማ ሞስኮ ንዝቐረባ ክልተ ወተሃደራውያን ሰብ ኣልቦ ነፈርቲ ዩክሬን ወቒዑ ከም ዘውደቐ ሓቢሩ። እቲ ፍጻመ መቐጸልታ ናይቲ ዩክሬን ንከተማ ሞስኮ ንምጥቃዕ ከተካይዶ ዝጸንሐት ፈተነታት ምዃኑ ሚኒስትሪ ምክልኻል ሩስያ ገሊጹ ኣሎ። ኢራን ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ንምስራሕ ዘኽእል ቴክኖሎጂ ከም ዘማዕበለት ሓቢራ። ነቲ ኣጽዋር ኣብ ኣድላዪ እዋን ከም እተማዕብሎ ዝገለጸት ኢራን፣ ኣብ ወተሃደራዊ ጽላታ ሓድሽ ምዕራፍ ከም ዝኸፍት ድማ ኣፍሊጣ። እቲ ዘመናዊ ኣጽዋር ኣብ ምውሓስ ልኡላውነትን ግዝኣታዊ ሓድነትን ኢራን ኣበርክቶ ልዑል ምዃኑ ኣዘዝቲ ሰራዊት ሃገር ገሊጾም። ስግኣት ሃገራት ምዕራብ፣ ብቐንዱ ድማ ስግኣት ኣሜሪካ ከም ዘለዋ ትገልጽ ኢራን፣ ኣብ ዝሓለፈ ቀረባ መዓልታት ንኣሃዱ ሓይሊ ባሕራ ዘመናዊ ክሩዝ ሚሳይል ከም ዘዕጠቐቶ ዝዝከር እዩ። ኢራን ካብ ዝሓለፈ ቀረባ ዓመታት ኣብ ወተሃደራዊ፣ ቁጠባውን ዲፕሎማስያውን ጽላታት እወታዊ ገስጋስ ተርኢ ከም ዘላ ጸብጻባት የረድኡ። ትማሊ 9 ነሓሰ ኣብ ክፍላት ሃገር ሃዋይ ሕቡራት መንግስታት ኣሜሪካ ብዝተኸስተ ሓደጋ ባርዕ መሮር ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ ክቱር ዋዒ ዘንቀሎ ባርዕ ብውሕዱ ሽዱሽተ ሰባት ከም ዝሞቱን ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ጉድኣት ከም ዝወረደ ተገሊጹ። ኣብታ ክፍላት ሃገር ኣብ ልዕሊ ትርከብ መስሕብ ቱሪዝም ዝኾነት ከተማ ላሃይና ከቢድ ንዋታዊ ዕንወት ከም ዝወረደ እዩ ዝቃላሕ ዘሎ። ኣብቲ ከባቢ ተኸሲቱ ብዘሎ ክቱር ዋዒ ተወሳኺ ሓደጋ ባርዕ ከጋጥም ተኽእሎ ከም ዘሎ ክኢላታት ይእምቱ ኣለዉ። ኣብ ዝሓለፈ ወርሒ ሓምለ ኣብ ገለ ክፋል ካሊፎርኒያ ኣስታት 55 ዲግሪ ሴንቲግሬድ ዋዒ ከም ተመዝገበ ጸብጻባት የረድኡ። ክቱር ዋዒ ኣብ ኤውሮጳ፣ ኤስያን ካልእ ክፋላት ዓለምን ጠንቂ ሓደጋታት ባርዕ ኮይኑ ከም ዘሎ እቶም ጸብጻባት ወሲኾም ይሕብሩ። ኣብ ኤኳዶር ምትሕልላፍ ዕጸ ፋርስ ዝጠንቁ ገበናት ቅትለት ዝኸፍአ ኣንፈት ይሕዝ ከም ዘሎ ተቓሊሑ። እዚ ዝተሓበረ ሕጹይ ፕረዚደንታዊ ምርጫ እታ ሃገር ትማሊ 9 ነሓሰ ብዝተተኮሰሉ ጥይት ከም ተቐትለ ድሕሪ ምቅልሑ እዩ። መንቀሊ ናይቲ ኣብ ርእሰ ከተማ ኩዌቶ ዝተኻየደ ቅንጸላ ዛጊድ እኳ እንተዘይተሓበረ፣ ፈጻሚኡ ምስ ኣባላት ጸጥታ ድሕሪ ዘካየዶ ምልውዋጥ ተኹሲ ከም ተቐትለ ተገሊጹ። ነቲ መጥቃዕቲ ዝኾነነ መንግስቲ ኤኳዶር ኣብ ልዕሊ ወደብቱ ከቢድ ስጉምቲ ከም ዝወስድ ሓቢሩ ኣሎ። እቲ መንግስቲ ብዕጡቓት ጉጅለታት ዝፍጸም መጥቃዕትታት ምግታእ ኣቐዲሙ ህጹጽ ናይ እዋን ሓደጋ ድንጋገ ኣዊጁ ምንባሩ ዝዝከር እዩ። ኤኳዶር ምስ ምትሕልላፍ ዕጸ ፋርስ ተኣሳሲሩ ተደጋጋሚ መጥቃዕትታት ካብ ዝካየደለን ሃገራት ደቡብ ኣሜሪካ እያ። ሽዱሽተ ሃገራት ኣፍሪቃ ዝርከበን ብውሕዱ 40 ሃገራት ናብቲ ንብራዚል፣ ሩስያ፣ ህንዲ፣ ቻይና፣ ደቡብ ኣፍሪቃን ዝቖሞ ምትእኻብ ሃገራት ማለት ብሪክስ ንምጽንባር ሕቶ ከም ዘቕርባ ሚኒስትሪ ጉዳያት ወጻኢ ሪፓብሊክ ደቡብ ኣፍሪቃ ብ8 ነሓሰ ኣብ ዘውጽኦ መግለጺ ኣፍሊጡ። እቲ ሚኒስትሪ ኣብ መግለጺኡ ናብቲ ውድብ ንምጽንባር ወግዓዊ ሕቶ ዘቕርባ ኣልጄርያ፣ ኣርጀንቲና፣ ባሕሬን፣ ባንግላዴሽ፣ ቤላሩስ፣ ቦሊቭያ፣ ኪዩባ፣ ግብጺ፣ ኢትዮጵያ፣ ሆንዱራስ፣ ኢንዶኔዥያ፣ ኢራን፣ ካዛኺስታን፣ ኩዌት፣ ሞሮኮ፣ ናይጄርያ፣ ርእሰ ምምሕዳር ፍልስጤም፣ ስዑዲ ዓረብ፣ ሴኔጋል፣ ታይላንድ፣ ሕቡራት ኢማራት ዓረብ፣ ቬኔዙዌላን ቬትናምን ምዃነን ሓቢሩ። ብተወሳኺ 20 ካልኦት ሃገራት ናብቲ ውድብ ንምጽንባር ዘለወን ድሌት ከም ዝገለጻ እቲ ሚኒስትሪ ገሊጹ። ካብ 22 ክሳብ 24 ነሓሰ ከተማ ጆሃንስበርግ ኣብ እተእንግዶ መበል 15 ዋዕላ መራሕቲ ኣባል ሃገራት ማለት ብሪክስ ንምጽንባር ሓደስቲ ኣባላት ኣመልኪቱ ክዘራረብ ትጽቢት ይግበር። እዚ ከምዚ ኢሉ እንከሎ፣ ኣብ 2015 ኣብ ዝተመስረተን ከተማ ሻንጋይ ኣብ ዝመደበሩ ባንክ ልምዓት ብሪክስ ንምጽንባር እውን ሓያሎ ሃገራት ሕቶ ምቕራበን ዝዝከር እዩ። ብሪክስ ልዕሊ 41 ሚእታዊት ካብ ጠቕላላ ብዝሒ ህዝቢ ዓለም፣ ከምኡ እውን ልዕሊ 23 ሚእታዊት ካብ ጠቕላላ ጃምላ ኣህጉራዊ እቶት ከም ዝውክል ጸብጻባት የነጽሩ። ህዝባዊት ሪፓብሊክ ቻይና ባህርያዊ ሓደጋታት ዘውረዶ ክሳራታት ንምንካይ ዝሕግዝ ሓበሬታ ንምእካብ ዘኽእል ቴክኖሎጂ ዝዓጠቐ ሳተላይት ትማሊ 9 ነሓሰ ብዓወት ወንጪፋ። እዛ ሳተላይት ብዛዕባ ኩነታት ኣየር ብሓፈሻ፣ ክሊማዊ ነውጺ መጠኑን ሓይሉን ድማ ብፍላይ ሓበሬታ ኣብ ምእካብን ምቕማርን ልዑል ተራ ክህልዋ ትጽቢት ከም ዝግበር ክኢላታት ዓውዲ ሓቢሮም። ህዝባዊት ሪፓብሊክ ቻይና ምስዛ ናይ ትማሊ ብድምር ኣብ መጽናዕቲ ዝነጥፋ 482 ሳተላይታት ከም ዝወንጨፈት ጸብጻባት የረድኡ። ህዝባዊት ሪፓብሊክ ቻይና ኣብ ዓውዲ ጠፈራዊ ምርምር ብሓፈሻ፣ ምስ ምድራዊ ምቅያር ኣብ ዝተኣሳሰር ዛዕባታት ድማ ብቐንዱ ቅልጡፍ ገስጋስ ካብ ዘርእያ ዘለዋ ሃገራት ምዃና ይሕበር። ዜናታት ንምዝዛም ኣርእስቲ ዜና ክደግመልኩም። ሚኒስትሪ ሕርሻ በብግዜኡ ክረአ ዝጸንሐ ተርእዮታት ኣንበጣ ምድረ በዳ ኣብ ትሕቲ ቁጽጽር ይኣቱ ከም ዘሎ ሓቢሩ። ቤት ጽሕፈት ወለላ ንኡስ ልቓሕን ኣብ ተስኒ ናይ ሽዱሽተ ወርሓዊ ንጥፈታቱ ገምጊሙ። ኣብ ንኡስ ዞባ ሓጋዝ ኣብ ሕጊ ዘሎ ኣፍልጦ ክብ ንምባል ዘኽእል ኣስተምህሮ ተዋሂቡ። ኣብ ዜናታት ወጻኢ፣ ሩስያ ብምዕራባዊ ዶባታ ኣዋፊራቶን ዘላ ወተሃደራዊ ኣሃዱ ከም እተሐይሎ ኣፍሊጣ። ኢራን ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ምስራሕ ዘኽእል ቴክኖሎጂ ከም ዘማዕበለት ሓቢራ። ኣብ ሃዋይ ሕቡራት መንግስታት ኣሜሪካ ብዝተኸስተ ሓደጋ ባርዕ መሮር ሰብኣዊ ንዋታዊ ክሳራታት ወሪዱ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ዕለታዊ ዜና ስፖርት ስዒቡ ዝቐርብ እዩ። ብወገነይ ግን ሰላም።